ساعات شعات خوينو زينا وشتن وطان حيزنا قريبنا لنا زخبركم تعذبتنا كمي تمسيو عرب زينا سامسون هايلي مكتالكم بخبر بمعدام بقندي نتبتات زينا فيلم ابنو صبح حجاز من نواب حارستوت بعينة الملوات أدمعت مدبات تتكبيرام ابنو زوا ماكل دنكاليا بزرقحن تتقامنتن محبراوي اغلغلوتات زمسغن غسغاس تمزغيبوم ابنو زوباتات من دفران امن حيلن استات 10 شح عقاوي تعديلن چاينا كاب احغراو حغاغات نغد وصايا بلعلي ان زوسد سغمتي عصفيتا كتمرسل مخانه حبيرام اب اندونيسيا ناي مغعازيا نفاريت حدت دقائق دحري مبراره كاب رادار تصويرام بسفيح كفار اسبانيا تخصيت زولو ورچ زعبلو لقصحي محبر قطباو صدمات تطيرو بيت صحفت حرشا ابن الزبا حجاز ابراينت حرستوت بمعباي من نوابرو من ملوات اب كل تشحن عسران عبيت مدبات كم زتكبر حبيرم نحرستوس تعدل مرط زر برتقل زرئي فولن اب زبزحا كبابيتات كبابي صبو فري كم زهابه زغلصت بيت صحفت هابت انسسان كاب زركب مهرتن مسسان استخايده وهد صعرون زمسغن وصيت كم ترخبو انصيرم حلافت بيت صحفت اتو ايوب تسفاي ناي صبا خبت بعينتن افراينتن ملواط زبناوي ناي مدقال مسرح كم زكايد درون كاب 4 ناي صبا خبت بستخايده فتنه عبو وصيت كم ترخبه غليصم كم اكل نايت مدبات اب شمنت من محدارات كبابي 9000 ناي غدنا عقاويت نصقمات سدرا بيتات كم عدله نلعل 26 شح طريت قبو حكمناوي اغلغلت كمتوهبه ناستات 10 شح طريت دما ناص اغلغلت كتابت كمتوهبه اتو ايب حبيرم انوس وكب من محدار كباب تمديوم زلو سمو يحرشا اب حارستوت زسرصو نقحات اب زسلاسلو نطفتات دفا رقح كوين مهلاو طايس دما لمع جرادين بزحيله كدفا الزخاخيرم بيت صحفت حرشاب نو زبا حجاز موداتا كاب طريت نابسب زم حلالفو حمامات مكلخال ابرستن طريت زوهاب كتابت حبرتسب زي بسلسغان زي فلح صبان كوجد تلابيوم اب دوباو قيح بحرين وزوا ماكل دنكاليا زرغحن تطقامنتن محبراوي اغلغلوتاتن مرغغاص اب زحلف عامتات استغبر وفري زمسغن غزغاز كم زمسغبه تحبيرم وكيل رينا احمد دان محمد نزدالو صبصاب فرتنا عندهم كتقربيا اب دوباو قيح بحرين وزوا ماكل دنكاليا زرغحن تطقامنتن محبراوي اغلغلوتاتن مرغغاص ككايد صنح صعري زمسغن غسكاس يمزغب كم زلو اكايد سراحتن وزوبا اتو ادم عبد الله حبيروم نيرينا بزهبو حبريتا اتو ادم ابز حلفنا نصنت عامتات فحيلو زنبر حزبي اب 7 ممحدارات كبابن 25 عدتاتن بمطرنافو بغربات تطقام مسرتاو اغلغلوت كخون كم زبقع غليصوم زتمالا اغلغلوتات نموداد كونتات اير جيوغرافاو اقامامطان زيت طح صرغان كابتم عبيت بدهوتات كان تنبرو بستخايده زي حلل صعري ادمع سرح كم تعمز تقساتو ادم قدمنا صنت بزيك اب عد زنبرت حنت ناي مباطا بيت تمرتيم اب كال كبابت كال تمرت خم زي نبر بمحبار اب زوان زي 10 ناي مباطا كلتا ناي ماكلاي درجه حنت ناي كالاي درجه ابيات تمرتي كمون 4 موال هصانات كم زلوا ابريهم بتغلال ابزن 10 تكالات تمرت زلو تساتفنا زيغاتات زتبابع مخانو بمحبار تساتفنا دق انستيو اما باتا 26 ميتاويت اما كلاي درجه 11 ميتاويت اب كلاي درجه دما 9 ميتاويت بمخانو جن غناو صعريه دلخم زلو اسميرلوم اتا دماسعبو اب صلات عنا بستغبره وفرون قطر تكالات عنا ب 150 ميتاويت كم زعبه غون استخايدت عنا وغسكوسات دما اما براخ نقعات اب استواصو سلازغبره تطقامنت حزبي زمسغن مخانو افليطوم منጭታት ማይን መውሓስ ብዝተዓም መስራሕውን 7 በጽሓያ ውጻዓት 15 ኸ ብናይድ ፖምፓስ ሰርሕ ፕሮጀክታት ከምኡን 14 ትሕተ ባይታው ባስካታት በመውዳዱ ነበርቲ ኣብ ቀረብ ጽሩይ ስተማይ መስተርሆ ከም ዝረኸቡ ብምሕባር ኣብ ገማግም ባሕር ናይ ዘለው ዓድታት ዕዲ ካሩምን ኣቦልን ጸገማይ ንምፍታሕ ይስራሕ ከም ዘሎ ገሊጹም
ሚኒስትር ሕርሻ ንዞባታት መንደፈራን እምነ ሓይልን ኣስታት 20,000 ጨቃዊት ንጽጉማት ስድራ ቤታት ዓዲሎም ወከልቲ የሪና ፊልሞን ትካቦን ሰናይት ፍስሓየን ንዘዳልዎ ጸብጻብ ዮናስ አብርሃም ከቅርቦ እዩ ሚኒስትር ሕርሻ ናይ ሓደ ወርሒ ዕድመ ዘለዎም ኣስታት 1 ሚልዮን ጨቃዊት ብርትዓዊ ዋጋ ን40,000 ስድራ ቤታት ክዕድል ብዘውፅኦ ውጥን መሰረት ኣብ ዞባ ደቡብ ንኡስ ዞባታት መንደፈራን እምነ ሓይልን ን796 ስድራ ቤታት ኣስታት 20,000 ናይ ገደና ጨቃዊት ተዓዲላን ተን ሓንቲ ብሕሳብ 15 ኣቕፋ ዝተዓደላ ጨቃዊት ንነፍሲ ወከፍ ስድራ 25 ኮይነን ኣብ ንኡስ ዞባ መንደፈራ 600 ኣብ ንኡስ ዞባ እምነ ሓይሊ ድማ 196 ስድራ ቤታት ተጠቀምቲ ከም ዝኾና ወኪል ኤሪና ሓቢሮም ኣብ ቤት ጽሕፈት ሕርሻ ንኡስ ዞባ እምነ ሓይሊ ክኢላ ምንረባሕ ደርሁ መንሰይ ኤልሳ ክፍለ ኣብ ዝሃበቶ ሓበሬታ ቀንዲ ዕላማ ናይ ዝመደብ ስድራ ቤታት ብሓፈሻ ኣብ ገጠር ንዝርከባ ድማ ብፍላይ ብዓቕመን ከመሓድረን ዝኽእላ ናይ ገደና ጨቃዊት ብርትዓዊ ዋጋ ብምቕራብ ውሕስነት ቀረብ እንቃቕሖን ስጋን ንምርግጋጽን መነባብሮአን ንምምሕያሽን ምዃኑ ብምጥቃስ ካልኣይ ገጽ መስርሕ ምዕዳል ኣብ ዝቕጽል ኣዋርሕ ከም ዝካየድ ሓቢራ እተን ጨቃዊት ብዓልየት ዝተመርጻን ምስ ክሊማ ናይቲ ከባቢ ሳንያን ከም ዝኾና ጠቂሳ ድማ ግቡእ ክንክን እንተተገይሩለን ርቡሕ ምህርቲ ክባ ከም ዝኽእላ ኣረጋጊጻ ጨቃዊት ዝተዓደላ ስድራ ቤታት ብወገነን መነባብሮአን ንምምሕያሽ ሚኒስትር ሕርሻ ንዝገብሮ ዘሎ ጻዕሪ ብምምስጋን ኣብ ቀጻሊ ኣብ ምፍዋስ ሕማማት ደርሁ ዝውዕል መድሃኒታት ክቕረበለን ዘለወን እምነት ገሊጸ ብኻል ወገን ኣብ ዞባ ማእከል ምምሕዳር ከባቢ ዓዲ ጓዕዳድ ገበርቲ ሰናይ ዘዋፅዎ 105,000 ናቕፋ ብ9 ጥሪ ብምምሕዳር ንዝተለለያ 210 ጽጉማት ስድራ ቤታት ተመቃሪሖም ኣብ ንኡስ ዞባ ቅሮራ ነበርቲ ድጋ ቅሮራ እማሃሚመ ሕሽክብ ሻካት ዒላ ጻዕዳ ማርሳ ተኽላይን ድብዓትን ኣብ 2020 ኣብ ምኹዓት ዒላታት ከምኡን ምጽጋን ምእለይ ውሕጅን መስመራት መጓዓዝያን ዘተኮረ ኣድማዒ ማእቶታዊ ንጥፈታት ኣካይዶም ቤት ወፈራታት ኣብ ምምሕዳር ከባቢ ድግህ ቁሮራ 200 ሜትሮ ምእለይ ውሕጅ ክስራሕ እንከሎ ካብ እማህሚመ ናብ ዜሮ ዝወስድ 45 ኪሎ ሜትር 61 ኪሎ ሜትር መስመር እማህሚመ ሕሽክብ ከምኡን ካብ ኣራግ ናብ ቀብር ወእት ዝኣቱ 54 ኪሎ ሜትር ናይ ሓመድ ጽርግያ ከም ተጸገነ እቲ ሓበሬታ ይነጽር ብዘይካዚ ካብ ክሳዳ ዶብሓ ክሳብ ፈልከት ከምኡን ኣብ መንጎ ዓንበርበብን ሕሽክብን ዝርከብ መስመራት በተመሳሳለ ኣገባብ ምትዕርራይ ተገይሩሎም እዚ ከምዚ ኢሉ እንከሎ ዝባደመ መሬት ናብ ንቡር ንምምላስ ንዝተተለመ መደባት ንምትግባር ኣብተን ቀጽሪ ዘለወን ኣብያተ ትምህርቲ መንግስታዊ ኣብያተ ጽሕፈት ኣብያተ ጸሎትን ካልኦት ትካላትን ንጥፈታት ምግራብ ይሰላሰል ከም ዘሎ ወኪል ኤሪና ሓቢሮም ዜና ውሽጢ ሃገር ኣብዚ ተዛዚሙሎ ክቡራት ተዓዘብትና ድሕሪ ዝሓጻር መሰጋገሪት ዝቐርብ ኣህጉራዊ ዜና እዩ ምክትታልኩም ትቅጽሉ ደጊምና ብኽብሪ ንዕድም ቻይና ካብ ኣህጉራዊ ሕጋጋት ንግዲ ወጻኢ ኣብ ልዕሊኣን ዝውሰድ ናይ እገዳ ወሰኽ ታሪፍን ካልእ ስጉምትታትን ዓጸፌታ ክትመልሰሉ ምዃና ሓቢራ ሚኒስትሪ ንግዲ ቻይና ሎሚ 9 ጥሪ ኣብ ዘውፅኦ መግለጺ ኣብ ልዕሊ ትካላት ይኹን ውልቀ ሰባት ቻይና ክውሰድ ዝኽእል ዘይሕጋዊ ክብል ዝጠቐሶ ስጉምቲ ኣብ ውሽጢ ሓደ ወርሒ መልሰ ግብሪ ከም ዝወሃቦ ረድዩ ቻይና ነዚ ትሕብር ዘላ ኣሜሪካ ንሓያሎ ትካላታ ኣብ ጸሊም መስገብ ኣስፒራ ኣብ ዘላትሉ እዋን እያ ነቲ ስጉምቲ ዝኾነነ ቻይና ተመጣጣኒ ዝበለቶ መልሰ ግብሪ ከም እትህበሉ ከተጠንቀቕ ጸኒሓ ኣሜሪካ ትወስዶ ዘላ ስጉምቲ ንሕጋጋት ንግዲ ዝጻረር ምዃኑ ትገልጽ ቻይና ክተቋርጾ ብተደጋጋሚ ክትጽውዕ ምጽናሓ ዝፍለጥ እዮም ክልቲአን ሃገራት ካብ ዝሓለፈ ቀረባ ዓመታት ናብ ንሓድሕደን ቢልዮናት ዶላር ቀረጽ እታው ናይ ምውሳኽ ስጉምቲ ከም ዝወሰዳ ከም ሳዕብየኑ ድማ ንግዳዊ ዝምድነን ከም ዝሸሓከረ ጸብጻባት ይሕብሩ
ኣብ ኢንዶኔዥያ ቦይንግ 737 500 ዝዓይነታ ናይ መጓዓዝያ ነፋሪት ሒደት ደቃይቕ ድሕሪ ምብራራ ካብ ራዳር ብምስዋራ ወዲቓት ሓምሽሻ ክትከውን ከም እትኽእል ተቓሊሖም እታ 62 ሰባት ኣሳፊራ ዝነበረት ነፋሪት ካብ ከተማ ጃካርታ ናብ ዞባ ካሊማንታን ናብ ዝነቐለትሉ ሃንደበት ካብ ራዳር ከም እተሰወረት ተገሊጹ ባሕረኛታት ኢንዶኔዥያ ማያት ከተማ ጃካርታ ስብርባር ነፋሪት ከም ዝረኸቡ ይገልጹ ብምህላዎም ወዲቓ ክትከውን ዘሎ ተኽእሎ ልዑል ምዃኑ ብኣግኡ ይእመታሎም ተሳፈርቲ ብህይወት ንምድሓን ሰፊሕ ስርሒት ይካየድ ከም ዘሎ እዩ መንግስቲ ኢንዶኔዥያ ዝገልጽ እታ ነፋሪት ን27 ዓመታት ኣብ ኣገልግሎት ዝጸንሐ ብምዃና እቲ ጠንቂ እርጋን ክኸውን ከም ዝኽእል ኣፈናዊ ግምታት ኣሎ ኣብ ኢንዶኔዥያ ኣብ 2018 ብዘጋጠመ ሓደጋ ምውዳቕ ቦይንግ 737 ማክስ ዝዓይነታ ናይ መጓዓዝያ ነፋሪት 189 ተሳፈርታ ከም ዝሞቱ ናይ ሽዑ ጸብጻባት ይጠቕሱ ኣብ ሰፊሕ ክፋል ስጳኛ ተኸሲቱ ዘሎ ውርጭ ዝዓብለሎ ቀዝሒ ከቢድ ምዃኑ ዝተገልጸ ማሕበረ ቁጠባዊ ጸገማት ፈጢሮም ብሰንኪ ተርእዮ ምዕርፎ ነፈርቲ ከተማ ማድሪድ ኣገልግሎት ካብ ምሃብ ኣቋሪጹ ከም ዘሎ ዝሓበሩ ሰብ መዚ ስጳኛ ሰብኣዊ ክሳራታት ከስዕብ ተኽእሎ ከም ዘሎ ኣሚቶም ኣብ ገለ ከባቢታት ስጳኛ መጠን ዛሕሊ ኣሉታ 32 ዲግሪ ሰንቲግሬድ ወሪዱ ከም ዘሎ እዚ ድማ ድሕሪ 2007 ናብቲ ሃገር ናይ ፈለማ ምዃኑ ጸብጻባት ሜትሮሎጂ ሓቢሮም መንግስቲ ስጳኛ ኣብ ከተማ ማድሪድ ብሰንከተ ሕማቅ ኩነታት ኣየር ንዝተጸገሙ ወገናት ዝሕግዝ ሰራዊት ኣዋፊሩ ከም ዘሎ ገሊጹሎም እቲ ኩነታት ንዝመጽእ ቀረባ መዓልታት ክቕጽል ተኽእሎ ስለ ዘሎ ክሳራታት ክዛይድ ከም ዝኽእል ክኢላታት ሜትሮሎጂ ኣሚቶም ኣብ ኣሜሪካ ውሽጢ ዝሓለፈ 24 ሰዓታት 290,000 መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና ሓቢሮም እቲ ኣሃዝ ንጠቕላላ ቁጽሪ መልከፍቲ ኣብቲ ሃገር ናብ ኣስታት 22.5 ሚልዮን ኣዕሪግዎ ከም ዘሎ እቶም ጸብጻባት ኣነጺሮም ብዘይካዚ ኣብ ኣሜሪካ ኣብ ውሽጢ ዝሓለፈ 24 ሰዓታት ኣስታት 4,000 ሰባት በቲ ቫይረስ ብምማቶም ኣብቲ ሃገር ጠቕላላ ቁጽሪ ምዉታት ናብ ልዕሊ 378,000 ደይቡ ከም ዘሎ ተፈሊጡ መልከፍቲ ኮሮና ቫይረስ ንምግታ ኣብ ሰፊሕ ክፋላት ኣሜሪካ ክታበት ይወሃብ እኳ እንተሎ እቲ ቫይረስ ብዝለዓለ ናህሩ ይላባዕ ከም ዘሎ ግና ይግለጽ ንፈለማ እዋን ናብ ብሪጣንያ ዝተራእየን ናብ ሓያለ ሃገራት ዝላባዕ ዘሎን ሓድሽ ጅር ኮሮና ቫይረስ ንመጥቀን መልከፍቲ ኣዛይድዎ ክህሉ ከም ዝኽእል ክኢላታት ጥዕና ይእምቱ ካብ ዝኽሰት ዓመቱ ኣውፂሩ ዘሎ ለበዳ ኮሮና ቫይረስ ብደረጃ ዓለም ልዕሊ 89 ሚልዮን ክለክፍ እንከሎ ኣስታት 2 ሚልዮን ድማ ቀዚፉሎም ኢራን ኣብ ትሕተ ባይታ ዝተደኮነ መደበር ሚሳይል ከም ዘለዋ ንፈለማ ግዜ ብወግዒ ፍሊጣ እቲ ኣብ 100 ኪሎ ሜትራት ክውንጨፍ ዝኽእል ሚሳይላት ከም ዘለዎ ዝተሓበረ መደበር ኢራን ተጻባእታ ንምጥቃዕ ክትጥቀመሉ ከም እትኽእል ሓለዋ ሰውራት ሃገር ኣሚቶም ኢራን ኣብ ከባቢ ማያት ወሽመጥ ዓረብ ናይ ትሕተ ባይታ መደበር ሚሳይል ከም ዝደኮነ ትሕብር ዘላ ምስ ኣሜሪካ ዝጸንሓ ኩሉ መዳያዊ ምትፍናን ዓሪጉ ኣብ ዘለወሉ እዋን እዩ ኣሜሪካ ድሕርቲ መግለጺ ኒውክሊየር ክዋደደለን ዝኽእል ክልተ ደብደብቲ ነፈርቲ ኣብ ሰማያት ከባቢ ከም ዘብረረት ተቓሊሖም በዚ ድማ ምትፍናን ክልቲአን ሃገራት ካልእ ኣንፈት ክሕዝ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይገልጾም ኣሜሪካ ኣብ ዝሓለፈ ቀረባ መዓልታት እውን ተመሳሰልቲ ነፈርቲ ናብቲ ከባቢ ኣዋፊራ ምንባራ ጸብጻባት ይጠቕሶም ኢራን ቅድሚ ሓደ ዓመት ኣብ ዒራቅ ናይ ዝተቐንጸለ ላዕለዋይ ኣዛዚ ሓለዋ ሰውራ ጀነራል ቃስም ስሌይማኒ ሕነ ክትፈዲ ከም እትኽእል እዩ ዝእመት ዘሎ ነቲ ኩነታት ብዕቱብ ትከታተሎ ዘላ ኣሜሪካ ኣብ ከባቢ ወሽመጥ ዓረብ እተካይዶ ወተሃደራዊ ምንቅስቓስ ሕልፊ ካልእ እዋን ኣዛይዳቶ ከም ዘላ ናይ ቀረባ ተዓዘብቲ ይሕብሮም ኣሜሪካ ካብ ኢራን መጥቃዕቲ ምስ ዝመጻ ኣብ ልዕሊያ ከቢድ ወተሃደራዊ ስጉምቲ ከም እትወስድ ከተጠንቀቕ ጸኒሓ ናይ መወዳእታ ዜና
عطو قجل بوكو حرام اب سادستزي اب سميناو الشنه كاميرون بزكايدو متقعتي بوحدو 14 سبات كمتقتلو مع كنات زينان مجلس اسم مزت هاجر بمتقاسا قالحن بسنكتي اب كتما موزوغو استفص متقعتي بركت زبول نبرتي ابايتم حديقوم كهادمو كمتجددو تحبريتا فليتوم تعطو حيلي اب سميناو الشنه كاميرون زكايدو متقعتات ببوانو ان حيلك مصنحو صبصابات يردوم بوكو حرام اب كوابي قلاي ጫድ زكايدو تدغاغام متقعتات استات 2.6 مليون سبات كمزابلن كلو لعل 26 كالوت بقالتا خمتتصلو صبصابات ودو حبرات هاغرات نصرم እዚ ከምዚልን ከሎ ኣብ ኒጀር ካብ መጀመርታ ወርሒ ናይ ዝሒዝና ዘለና ዓመት ብዝተኻየደ ሽበራው መጥቃዕታት ልዕሊ 100 ሰላማውያን ሰባት ከም ተቆትሉን ልዕሊ 10,000 ከም ተመዛበሉን እቶም ጸብጻባት አረድዮም ጸጥታ ዞባ ምዕራብ አፍሪካ በሐፈሻ ዞባ ሳሕል ድማ ፍላይ ብሰንኪ ተደጋጋሚ ሽበራው መጥቃዕታት እና ቆልቆለ ይኸይድ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቅሶም زو خبركم تعذبتي زينا تفصيم الله بمكتالكم نمسجن بروح ليتم